ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ዝረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ኣብ ናይ ኪታብ ናይ ፍቅሂ እንሪኦ ዘለና፣ ሎሚ እውን ኣብኡ ክንቅጽል ኢና። ክቡራት ኣሕዋት፣ ከምቲ ኣብ መእተዊ ዝበልናዮ፣ ረበል ዓለሚን ንሓደ ባሪኡ ኸይር ክደልየሉ ከሎ ፈቂህ ይገብሮ ኣብ ዲኑ። ኣነቢ ዓለይሂ ሰላቱ ወሰላም ኢሎም፣ "መን ዩሪድ ላሁ ብሂ ኸይረን ዩፈቂህሁ ፊዲን።" ንሓደ ባርያ ረበል ዓለሚን ኸይር ተደልዩሉ ኣብ ዲኑ ፈቂህ ይገብሮ። ካብኡ ብምብጋስ ድማኒ ኣብዚ ኪታብ ናይ ፍቅሂ ከምቲ ኣብ መቕድም ዝረኣናዮ ብዙሕ ኣሕካም እንመሃረሉን እንቐስመሉን ኣስተምህሮ እዩ። ረቢ ስብሓንሁ ወተዓላ ካብቶም ሰሚዖም ዝጥቀሙ ይግበረና። ክቡራት ኣሕዋት፣ ኣብ ዝሓለፈ ዝጀመርናዮ ኣርእስቲ ኣስላማይ ኩላ ግዜ ክጠሃር ከም ዘለዎ፣ ዲንና ዲን ኣልኢስላም ድማኒ ናይ ጠሃራ ምዃኑ ርኢና ነይርና። ሕጂ እውን እቲ ጠሃራ ንጥቀመሉ ኩላ ግዜ ማይ እዩ። እቲ ማይ ድማኒ ኩላ ግዜ ካብ ነጃሳ ንጹህ ጽሩይ ክኸውን ኣለዎ። ወሊዛሊክ ዑለማ እንታይ ኢሎም? ማይ ኣብ ሰለስተ ይኸፍልዎ ማለት እዮም፣ ጠሁር ወጣህር ወነጅስ። ጠሁር ኣየናይ እዩ እንተ ደኣ ኢልካ፣ ኣልማእ ኣጣሂር ፊ ዛቲሂ ኣልሙጣሂር ሊገይሪሂ፣ ንርእሱ ጽሩይ ኮይኑ ንኻሊእ ድማ እንደጽሪ ጠሁር ይበሃል ወይ ጣህር ይብልዎ። እዚ ማእ ጠሁር ድበሃል ከም ማይ እንተ ደኣ ሃሪሙ ተዋህልሎ፣ ወይ እውን ብርቱዕ በረድ እውን ሃሪሙ እቲ በረድ ተኣኪቡ ጸኒሑ እንተ ደኣ መኺኹ ናብ ማይ እንተ ደኣ ተቐይሩ እውን እዚ እውን ጠሁር እዩ ኢልና። ከምኡ እውን ብዛዕዛዕታ ናይ ቁሪ እውን ድእከብ ማይ ብዙሕ እንተ ደኣ ተዋህሊሉ እውን ማይ ተዘይረኺብካ ብኡ ጌርካ ክትጠሃር ትኽእል ኢኻ፣ ሊኣኑ ጣህር ስለ ዝኾነ። ከምኡ እውን ነቢ ዓለይሂ ሰላቱ ወሰላም ሰሓባ ሓቲቶሞም፣ ያ ረሱለላህ፣ ንሕና ብዙሕ ግዜ ኣብ ባሕሪ ኢና ንጓዓዝ ብመራኽብ ጌርና፣ ማይ ንሰትዮ ጥራሕ ኢና ንሕዝ፣ ብዙሕ ማይ ንሕዝን ኢና። እሞ በቲ ማይ ንሰትዮሉ ብኡ እንድሕር ደኣ ውዱእ ጌርና ማይ ክንጸምእ ኢና፣ ማይ ክንስእን ኢና። ስለዚ ኣነተወዳኡ ብማእ ልባሕር ኢሎሞም። በዚ ናይ ባሕሪ ማይ ጌርና ውዱእ ዶ ክንገብር ምስ በልዎም፣ ነቢ ዓለይሂ ሰላቱ ወሰላም፣ ሁወ ጠሁሩ ማኡሁ ኣልሒሉ መይተቱሁ ኢሎሞም። ናይ ባሕሪ ማይ ደኣኒ ንሱ ጽሩይ እዩ፣ ኣብኡ ዝርከቡ ዝሞቱ እውን ንሳቶም እውን ጽሩያት እዮም፣ ክትበልዕዎ እውን ትኽእሉ ኢኹም ናይ ባሕሪ ኢሎሞም ማለት እዩ። ኢዘን ማይ እቲ ኣልባቂ ዓላ ኣስሊ ክልቀቲ፣ ከምታ ረቢ ዝኸለቆ ዘይተቐየረ ነገር እንተ ደኣ ኮይኑ፣ እዚ ብኡ ጌርካ ትጠሃረሉ፣ ብኡ ጌርካ ትጥቀም ትኽእል ኢኻ ንዒባዳ ማለት እዩ። ኣልማእ ኢዛ ኻለጠሁ ነጃሳ፣ ማይ ከኒ እንተ ደኣ ነጃሳ ኣብኡ ነጢብዎ፣ ነጃሳ እንተ ደኣ ወዲቕዎ ነቲ ማይ ዘለካ፣ እንታይ እዩ ሕኩም ናቱ? እቲ ማይ ብምሉኡ ከተፍስሶ ዲኻ? ብኡ ጌርካ ክትጥቀም ዲኻ ንጠሃራ፣ ንውዱእ ንዝብል? ኣልማእ ኢሎም፣ ኢዛ ኻለጠትሁ ነጃሳ ፈገየረት ኣሓድ ኣውሳፊሂ ሰላሳ። ማይ ዝኾነ ነገር እንተ ደኣ ነኺእዎ ነጃሳ፣ እሞ ካብ ሰለስተ ነገራት ሓንቲ እንተ ደኣ ተቐይሩ ኣይትጥቀመሉን ኢኻ። ካብተን ሰለስተ እንታይ እንታይ እተን ሰለስተ እንተ ደኣ ኢልና፣ ሪሕሁ፣ ጨንኡ፣ እንተ ደኣ ምስ ጨነኻዮ እቲ ነጢብዎ ደሎ ነጃሳ ናቱ ናይቲ ነጃሳ እንተ ደኣ ይጨንዋ ኣሎ ኮይኑ እዚ ኣይትጥቀመሉን ኢኻ። ኣው ጣዕሙሁ ወይ ድማኒ መቐረቱ፣ ክትጉጥጉጥ ኢልካ ኣብ ኣፍካ መሰእተኻዮ ዝኾነ ነገር ነጃሳ ነጢብዎ ስለ ዝነበረ ጣዕሙ ናይቲ ነጃሳ ጣዕሚ እንተ ደኣ ኣለዎ ኮይኑ እዚ ንጠሃራ ኣይበቅዕን እዩ ማለት እዩ። ኣው ለውንሁ ወይ እውን ማይ ርኢኻዮ ኣለኻ ገለ ነገር ፈሲስዎ ምስ ፈሰሶ ሕብሩ ተቐይሩ። እንተ ደኣ ሕብሩ ተቐይሩ ድማኒ እዚ እውን ንጠሃራ ኣይከውንን እዩ። ኢዘን ኣሓድ ኣውሳፊሂ ሰላሳ ይብሉ። ካብ ሰለስቲኡ ሓዲኡ ወይ ጣዕሙ ድዩ ወይ ሕብሩ ድዩ፣ ከምኡ ድማኒ ወይ ጨንኡ እንተ ደኣ ተቐይሩ ኣይትጠሃረሉን ኢኻ። ፈሁወ ነጅሱን ቢልኢጅማዕ ላ የጁዙ ኢስቲዕማሉሁ። ጨሪስካ ኣይትጥቀመሉን ኢኻ። ንሓደት፣ ንውዱእ፣ ከምኡ እውን ንጀናባ ክትሕጸበሉ ኣይትኽእልን ኢኻ ማለት እዩ። ሰዋ ካነ ከሲረን ኣው ቀሊላ፣ እዚ ማይ እዚ ወላ ብዙሕ ይኹን ወላ ውሑድ ይኹን፣ እንተ ደኣ ካብዚ ሰለስቲኡ ሓደ ዓይነት እንተ ደኣ ተቐይሩ፣ ወይ ጣዕሙ ድዩ ወይ ጨንኡ ድዩ ወይ ድማ ንሕብሩ ኣይትጥቀመሉን ኢኻ። ኣማ ኢን ኻለጠትሁ ነጃሳ ወለም የተቀየር ኣሓድ ኣውሳፊሂ ሰላሳ፣ እወ ማይ ነይሩና ነጃሳ ኣብኡ ድፈስሶ ነይሩ፣ ላኪን ተረኣናዮ ወላ ጣዕሙ ኣይተቀየረን፣ ወላ ሕብሩ እውን ኣይተቀየረን፣ ወላ ጨንኡ እውን ኣይተቀየረን፣ በዚ ክትጠሃር ትኽእል ኢኻ። ምኽንያቱ እቲ ማይ በዚሑ፣ እታ ኣብኡ ነጢባ ደላ ብኡ ጠፊኡ ኣሎ ማለት እዩ። ፈኢን ካነ ከሲረን ለም የንጁስ ወተሕሱሉ ጠሃረቱ ብሂ። ብፍላይ ብዙሕ እንተ ደኣ ኮይኑ እቲ ማይ ንእሽተይ ነገር ካብ ነጃሳ እንተ ደኣ ነጢብዎ፣ እዚ ከም ደለዎ ጣሂር እዩ ማለት እዩ። ወኣማ ኢን ካነ ቀሊለን፣ ውሑድ እንተ ደኣ ኮይኑ ግን፣ ኣብ ውሑድ፣ ወላ ውሕድቲ ትኹን ነጃሳ እንተ ደኣ ፈሲስዎ ግን፣ እዚ ክትጠሃረሉ ኣይትኽእልን ኢኻ። ወላ ተሕሱሉ ጠሃረቱ ብሂ። ዑለማ እውን እንታይ ይብሉ? ሓዲስ ኣሎ፣ ኣልማእ ኢዛ በለገ ልቁለተይን ለም የሕሚል ኣልኸበስ ድብል ኣሎ። ማይ ስኒ ቁለቴን እንተ ደኣ በጺሑ፣ ወላ ገለ ነገር እንተ ደኣ ነጢብዎ ስኒ ኣይቅየርን እዩ። ንእሽተይ ነገር መጺኡ ኣብኡ እንተ ደኣ ፈሲስዎ፣ እንተ ደኣ ቁለቴን ድበጽሕ እንተ ደኣ ኮይኑ፣ እዚ ኣይንጀስን እዩ ይብሉ ማለት እዮም። ጠብዓን እዚ ቁለቴን ብዙሕ ኣቕዋል ናይ ኣህለል ዕልም ኣሎ። ገለ ክንዲ ሓሙሽተ ግርባ ዝኸውን ብዝሒ ማይ እንተ ደኣ ኮይኑ፣ ኣብኡ ነጃሳ እንተ ደኣ ወዲቕዎ፣ እቲ ነጃሳ ኣብኡ ከሎ ስለ ድጠፍእ በቲ ብዝሒ ናይ ማይ፣ እዚ ጣህር እዩ ማለት እዩ። ወደሊል ዓላ ዛሊክ ሓዲስ ኣቢ ሰዒድ ኣልኹድሪ። ሓዲስ ኣቢ ሰዒድ ኣልኹድሪ ኣብዚ ናይ ፍቅሂ ኩላ ግዜ ዝውቱር ድኾነ ድዝከር እዩ። እንታይ ዝብል እዩ እዚ ሓዲስ እዚ? ኣነቢ ዓለይሂ ሰላቱ ወሰላም ሲ ከምዚ ኢሎም፣ ኢነ ልማእ ጠሁሩን ላ ዩነጅስሁ ሸይ። ማይ እኮ ጣህር እዩ፣ ዝኾነ ነገር ዝንጅሶ የለን። وحديث ابن عمر رضي الله عنه أن رسول الله صلى الله عليه وسلم إذا كان الماء قلتين لم يحمل الخبث። እንተ ደኣ ብዝሒ ኣለዎ ኮይኑ ማይ፣ ንእሽተይ ነገር እንተ ደኣ ነጢብዎ ካብ ነጃሳ፣ እሞ ከምቲ ዝበልናዮ ወይ ጣዕሙ ወይ ጨንኡ ወይ ሕብሩ እንተ ደኣ ደይተቐይሩ፣ እዚ ጣሂር እዩ። ንጠሃራ እውን ክትጥቀመሉ ትኽእል ኢኻ ማለት እዩ። ነዓም። ኣልመስኣለቱ ራቢዓ ኣልማእ ኢዛ ኻለጠሁ ጣህር። ሕጂ እምበኣረይ ክልተ ርኢና ማለት እዩ። ሓደ ጠሁር እዩ፣ ማይ ወላ ሓንቲ ነገር ዝነጠቦ ነገር የለን፣ ከምታ ረቢ ዝኸለቓ ከምኣ ኢላ ዘላ እንተ ደኣ ኮይኑ፣ እዚ ንውዱእ ይኹን ንጀናባ ክትሕጸበሉ ብቑዕ ኢልና። ነጃሳ ኸኣ እንተ ደኣ ነጢብዎ እቲ ማይ ድማ፣ እንተ ደኣ ሕብሩ ይኹን ጨንኡ ይኹን ጣዕሙ ይኹን እንተ ደኣ ደይተቐይሩ እቲ ማይ፣ እዚ እውን ጣህር እዩ ኢልና። ካሊእ ኣልማእ ኢዛ ኻለጠሁ ጣህር፣ ማይ ኣለካ ነጃሳ ዘይኮነ በስ ጣህር ዝኾነ ነገር፣ ወይ ቆጽሊ ሻሂ ድዩ ወዲቕዎ፣ ወይ ዝኾነ ጣህር ነገር ኣብቲ ማይ እንተ ደኣ ኣትዩ ኸኒ፣ ኢዛ ኻለጠሁ ማደቱን ጣሂራ፣ ምስኡ ጣህር ዝኾነ ነገር እንተ ደኣ ተሓዊስዎ ኸ፣ ከኣውራቅ ሸጀር፣ መሰለን ቆጽሊ ካብ ገረብ እንዳ ወደቐ ኣብዚ ማይ እዚ ኣትዩ፣ ወይ ሳቡን፣ ሳምና ንጠሃረሉ፣ ንሕጸበሉ፣ ንጸርየሉ እዩ። ካብቲ ሳምና ወይ ሳምና ኣብኡ ኣትዩ፣ እዚ ጣህር እዩ። ጣህር ኣብቲ ማይ ኣትዩ ኣሎ ማለት እዩ። ኣው ስድር ወይ ድማ ቆጽሊ ጋባ እንተ ደኣ ኣትይዎ፣ ኣው ገይሩ ዛሊክ፣ ከምኡ ደኣ መሰለ ጣህር ዝኾነ ነገር፣ ኣስሉ መሰረቱ ንጹህ ዝኾነ ነገር ኣብቲ ማይ እንተ ደኣ ኣትዩ ኾኒ፣ እንታይ ይብሉ? ኢዛ ለም የግሊብ ዛሊከ ልሙኻሊጡ ዓለይሂ ፈሰሒሕ ኣነሁ ጠሁር። ሳምና ወዲቓ ኣብኡ፣ እታ ሳምና ኣውጺኻያ፣ ተረኣኻዮ እቲ ማይ ወላ ሓንቲ እተቐየረ ነገር የለን። ላ ጣዕሙ ድዩ፣ ወላ ሕብሩ ድዩ፣ ወላ ጨንኡ እውን ኣይቀየረን። እምበኣረይ እዚ ጣህር ስለ ዝኾነ፣ ብጣህር ስለ ዝወደቆ፣ እዚ ክትጠሃረሉ ትኽእል ኢኻ፣ ውዱእ ክትገብረሉ ትኽእል ኢኻ። ወይ ሳምና እንዲ ኣትይዋ ኢልካ ኣውጺኻያ እታ ሳምና፣ እቲ ማይ ግን ተረኣኻዮ ወላ ሓንቲ ዝተቐየረ ነገር የለን ማለት እዩ። ኢዘን እዚ ክትጠሃረሉ ትኽእል ኢኻ ማለት እዩ። የጁዝ ተጠሁሩ ብሂ ሚነል ሓደሲ ወነጃሳ። እንተ ደኣ ነጃሳ ኣለካ ኣብ ክዳንካ፣ እዚ ማይ ብጣህር ጽሩይ ነገር ወዲቕዎ ዝነበረ ብኡ ጌርካ ነፍስኻ ክተጽሪ ትኽእል ኢኻ። ኣብ ክዳንካ እውን ክትሓጽበሉ ትኽእል ኢኻ። ከምኡ እውን ነፍስኻ ክትሕጸበሉ ትኽእል ኢኻ። ምኽንያቱ እቲ ናብኡ ዝወደቐ ነገር ጣህር ስለ ዝኾነ። ወሊዛሊክ እንታይ ይብሉ ዑለማ፣ እዛ ኣያ ኣብ ሱረት ኒሳእ መበል 43 ዘላ፣ ወኢን ኩንቱም መርዳ ኣው ዓላ ሰፈሪን ኣው ጃአ ኣሓዱን ሚንኩም ሚነል ጋኢጢ ኣው ላመస్తుሙ ኒሳእ ፈለም ተጅዱ ማኣ ኢሉ። እንተ ደኣ ሓደ ሰብ ሕማም ኣለዎ ኮይኑ፣ ወይ እውን ሽንቲ ደገ ቀልቀል ከይዱ ጸኒሑ፣ ወይ እውን ጾታዊ ርክብ እንተ ደኣ ፈጺሙ፣ ክሕጸብ ደልዩ ነፍሱ፣ ፈለም ተጅዱ ማኣን ኢሉ፣ ማይ እንተ ደኣ ዘይረኺብኩም፣ ፈተየመሙ ሰዒደን ጠይባ፣ ተየሙም ግበሩ ኢኹም ኢሉ። እምበኣረይ ካብዚ እንታይ ይብሉ? ፈለም ተጅዱ ማኣን ካብ በለ ረቢ፣ ማይ እንተ ደኣ ዘይረኺብኩም ካብ በለ፣ እምበኣረይ ማይ ከምቲ ዘለዎ ርኢኻዮ፣ እዚ ማይ እዩ ትብሎ እንተ ደኣ ኮይንካ፣ ክትጠሃረሉ ትኽእል ኢኻ። ላኪን እንተ ደኣ ቆጽሊ ሻሂ ኣትይዎ፣ ተረኣኻዮ፣ ዋ፣ እዚ ደኣ ሻሂ ኮይኑ እዩ እንተ ደኣ ኢልካዮ፣ እዚ ማይ ሻሂ እዩ። ክትጠሃረሉ ይትኽእል ኢኻ። ላኪን ዓላ ባቂ ዓላ ኣስሊ ክልቀቲ፣ ከምታ ረቢ ዝኸለቃ፣ ወላ እኮ ንእሽተይ ቀጠፍ ኣትያታ፣ ግን ዝኾነ ነገር እንተ ደኣ ዘይተቐይሩ፣ እንተ ደኣ ዘይቀይርዎ ነቲ ማይ፣ እዚ ክትጠሃረሉ ትኽእል ኢኻ። ከምዚ ነገር ኣሕያንን ከጋጥም ይኽእል እዩ። ማይ ዘይብልካ ትጸንሕ፣ ኣጋጣሚ ኮይኑ ኣብ ሳንኬሎ ኣዳሊኻዮ ዝነበርካ ሳምና ትወድቕ። ጣሂር እያ እታ ሳምና፣ ንዓኣ ኣውጺኻ እሞ ድማ እቲ ማይ ከም ደለዎ ለውጢ እንተ ደኣ ዘይገይሩ፣ ክትሕጸበሉ፣ ውዱእ ክትገብረሉ ትኽእል ኢኻ። ካሰተን እዚ ናብኡ ዝወድቕ ጣህር እንተ ደኣ ኮይኑ ማለት እዩ። ከምኡ እውን ኣነቢ ዓለይሂ ሰላቱ ወሰላም ንተን ጀናዛ ድሓጽባ ዝነበራ እንታይ ኢሎመን? እቕሲልናሃ ሰላሰን፣ ነቲ ጀናዛ ክትሓጽባ ከለኽን ሰለስተ ግዜ፣ ሓደ ግዜ ተጽርዮ፣ ካልኣይ ግዜ፣ ሰለስተ ግዜ ሕጸብኦ ወይ ሕጸብኣ ኢኽን ኢሎመን። ኣንስቲ ነንስቲ ይሓጽባ ነይረን። ኣው ኻምሰን፣ ወይ ድማ ሓሙሽተ ግዜ ሕጸብኣ። ኣው ኣክተር ሚን ዛሊካ ኢን ረኣይቱና ዛሊክ፣ ዝኾነ ይኹን ረስሓት ተደኣ ነይሩ ኮይኑ ኣብ ኣካላታ፣ እታ ሞይታ ደላ ክትሓጽብኣ ከለኽንሲ፣ ስጋብ ትጸሪ ሕጸብኣ ኢኽን ምስ በሉ፣ ዳሕራይ እንታይ ኢሎም? ቢማኢን ወሲድር ኢሎም። ማይን ቆጽሊ ጋባን ጌርክን ድማ ሕጸብኣ ኢሎም። እምበኣረይ ቆጽሊ ጋባ ጣህር እዩ፣ ኣብቲ ማይ እንተ ደኣ ኣትዩ ነቲ ማይ ኣይቅይሮን ኣሎ ማለት እዩ። ወይ እቲ ማይ ከም ክንጠሃረሉ ንኽእል ኢና ማለት እዩ። እዚ እዩ ድማ ኻለጠሁ ጣህር ዝበሃል ዘሎ፣ ጽሩይ ነገር ረኺብዎ ኣሎ ማለት እዩ። ወጀዓልና ፊል ኣኺረቲ ካፉረን፣ ኣብ መጨረሻ ድማ ካፉር ግበራሉ ነቲ ማይ። እምበኣረይ ካፉር እንተ ደኣ ኣትይዎ እውን ከም ደለዎ ጣሂር እዩ ማለት እዩ። ኣው ሸይአን ሚን ካፉር፣ ግን ቁሩብ ካብቲ ናይ ካፉርሲ ኣእትው ኣብላሉ ኢኽን ጥዑም ንኽጨኑ ምስ በሉ ነቢ ዓለይሂ ሰላቱ ወሰላም፣ እምበኣር በዚ ስኒ ክትጠሃር ትኽእል ኢኻ ማለት እዩ ይብሉ ዑለማ። ኢዘን እዚ እቲ ክፍልታት ናይ ማይ ማለት እዩ። ጠሁር ዝበሃል፣ ጣህር ዝበሃል፣ ነጅስ ዝበሃል ኣለና። ብፍላይ ማይ እንተ ደኣ ጣዕሙ ይኹን፣ ሕብሩ ይኹን፣ ጨንኡ ይኹን እንተ ደኣ ዘይተቐይሩ ክትጥቀመሉ ትኽእል ኢኻ ማለት እዩ። ጠይብ፣ ኣልመስኣለቱ ልኻሚሳ ሕክሙ ልማእ ኣልሙስተዕመል ፊ ጠሃራ። ማእ ሙስተዕመል ዝበሃል። እንታይ እዩ ማእ ሙስተዕመል? ሓደ ሰብ ውዱእ ክገብር እንከሎ ውዱእ ዝገበረሉ፣ ካብቲ ውዱእ ዝገበርካሉ ትጠሃር ኢኻ ደለኻ። ካብቲ ናይ ጠሃራ ዝተጠሃርካሉ ናብቲ ማይ እንተ ደኣ ወዲቑ፣ ናብቲ ማይ እንተ ደኣ ኣትዩ ስኒ፣ እዚ እንታይ ይበሃል? ማእ ሙስተዕመል። ኣልማእ ኣልሙስተዕመል ፊ ጠሃራ። እዚ እንታይ ሕኩም ኣለዎ? እንታይ ውሳኔ ኣለዎ? ኣልማእ ኣልሙስተዕመል ፊ ጠሃራ ከልማእ ኣልሙንፈሲል ዓን ኣዕዳእ ኣልሙተወድእ ወልሙቕተስል። እንዳተሓጸብካ ከለኻ ካብ ትሕጸበሉ ዘለኻ ካብኡ ጥብጥብ ኢሉ ናብቲ ማይ ትሕጸበሉ ዘለኻ እንተ ደኣ ፈሲሱ፣ እዚ እንታይ ይበሃል ማለት እዩ? ሙስተዕመል ይበሃል ማለት እዩ። ካብቲ ዝተጠቀምካሉስ ኣብኡ ፈሲሱ ኣሎ ማለት እዩ። እዚ ይብሉ ዑለማ ጣሂሩን ሙጣሂሩን ሊገይሪሂ ዓለ ሰሒሕ። እዚ ጣሂር ኢሎም። ምኽንያቱ ካብ ክፍሊ ኣካላትካ ናብኡ ይነጥብ ኣሎ ማለት እዩ። ንዓም ክትጥንቀቕ ኣለካ፣ ላኪን ክትጥንቀቐሉ ዘይከኣልካ እንዳተሓጸብካ ከለኻ ናብኡ እንተ ደኣ ፈሲሱ ካብቲ እተሓጸብካሉ፣ እዚ ማይ እዚ ከምቲ ዘለዎ ጣሂር እዩ። ብኡ ጌርካ እውን ምሕጻብካ ክትቅጽል ትኽእል ኢኻ። ምኽንያቱ ካብ ኣካላትካ ዝኸደ ካብ ኣካል ናይ ሰብ ስለ ዝኾነ ማለት እዩ። እዚ የርፋዑ ልሓደስ ወዩዚሉ ኣነጀስ። ውዱእ ተደሊኻ ብኡ ጌርካ ውዱእ ክትገብር ትኽእል ኢኻ። ከምኡ ድማ ነጃሳ ተልዩካ ነቲ ነጃሳ እውን ክትሓጽበሉ ትኽእል ኢኻ። እዚ ጠብዓን ኣብ ዕንደ ልኣሕናፍ፣ መዝሃብ ናይ ኣሕናፍ ተኸተሉ ጥንቃቐ ክገብር ኣለዎ ማለት እዩ። ኣብቲ መዝሃብ እንታይ እዩ ድብል? ማእ ሙስተዕመል እንተ ደኣ ኮይኑ ንጠሃራ ኣይትጥቀመሉን ኢኻ። ንሓደ ግዜ ኢኻ ደኣ እምበር ትጥቀመሉ ማይ ተሓጺብካ፣ ካብኡ እንተ ደኣ ካብቲ ውዱእ ዝገበርካሉ ናብኡ እንተ ደኣ ይወድቕ እንተ ደኣ ኣሎ ኮይኑ እዚ ሙስተዕመል እዩ። ላኪን እንታይ ይብሉ ዑለማ፣ ጥራሕ ደኣ ሰለስቲኤን ኩነታት ናይ ማይ ኣይቀየር እምበር ጣህር እዩ ኢሎም። ኣየናይ ማለት እዩ? ወይ ጣዕሙ ወይ ድማኒ ሕብሩ ወይ እውን ጨንኡ እንተ ደኣ ደይቀይሩ እዚ ክትጥቀመሉ ትኽእል ኢኻ። ወሊኣነሁ ሰበ ዓላ ጃብር ሚን ውዱኢሂ ኢዛ ዮም ካነ መሪደን። እንታይ ይብሉ ስኒ፣ ጃብር ተጸሊእዎ ነይሩ፣ ነቢ ዓለይሂ ሰላቱ ወሰላም ውዱእ ገይሮም ካብቲ ውዱእ ዝገበሩሉ ኣፍሲሶምሉ ብድድ ኢሉ ተሲኡ። ኢዘን እንታይ ይብሉ፣ እዚ ማይ እዚ ሙስተዕመል እዩ እምበኣር፣ ዝተጠቀሙሉ እዩ ነይሩ። እዚ ዝተጠቀምካሉ ጥራሕ ደኣ ነቲ ማይ ጨንኡ ይኹን ወይ ጣዕሙ ይኹን ወይ ሕብሩ ደኣ ኣይቀይሮ እምበር ክትጠሃረሉ ካልኣይ ግዜ ትኽእል ኢኻ። ከምኡ እውን ነቢ ዓለይሂ ሰላቱ ወሰላም ውዱእ ይገብሩ ይሕጸቡ ነይሮም። በቲ ንሶም ውዱእ ዝገበሩሉ እውን ኣንስቶም ድማ ካብኡ ተርፍ ድማ ውዱእ ይገብራ ነይረን። ኢዘን እምበኣረይ እንታይ ይብሉ ዑለማ፣ እዚ ማእ ሙስተዕመል ስኒ ነቲ ማይ ድቕይሮ ነገር የለን። ጥራሕ ደኣ እተን ሰለስተ ኣውሳፍ ወይ መልክዕ ናይ ማይ ኣይቀየር እምበር ክትጥቀመሉ ትኽእል ኢኻ። ወሊዛሊክ ኣብ ግዜ ረሱል እውን ወየቕተሲሉነ ፊል ጂፋን፣ ከምዚ ጥስቲ መሳሊ ካብኡ እንዳጨንቁዑ ካብኡ እንዳወሰዱ ይሕጸቡ ነይሮም። እዘን ብኡ ክሕጸቡ እንከለዉ ካብቲ ናይ ኢዶም ኣብኡ እውን ይፈስስ ነይሩ ማለት እዩ። እምበኣረይ እዚ ነቲ ማይ ወላ ሓንቲ ዝነኽኦ ጉዳይ የብሉን ማለት እዩ። ሊኣኑ ኣስለን ካብ ኣካላትካ ዝነጠበ እዩ ማለት እዩ። ኣካላትካ ድማ ትሕጸብ ኢኻ ደለኻ፣ ንጹህ እዩ ዘሎ ማለት እዩ። ከምኡ እውን ኣነቢ ዓለይሂ ሰላቱ ወሰላም ሓደ እዋን ኣቡ ሁረይራ ረዲየላሁ ዓንሁ ንረሱል ምስ ረኣዮም ስኒ ክውል ኢሉ ኸይዱ፣ ደሓር ጸኒሑ መጺኡ። ሕጂ ኢሎሞ፣ እንታይ ደኣኒ ከይድካ ተኸዊልካ ምስ በልዎ ነቢ ዓለይሂ ሰላቱ ወሰላም፣ ወላሂ ያ ረሱሉላህ፣ ኣብ ነጃሳ ነይረ፣ ኩንቱ ጅኑበን ኢልዎም። ዳሕራይ ኢሎሞ ነቢ ዓለይሂ ሰላቱ ወሰላም፣ ኢነል ሙእሚን ላ የንጁስ፣ ከምኡ ትበል ኢኻ፣ ሙእሚን ኣይንጀስን እዩ ኢሎሞ። ኢዘን ሙእሚን ኩላ ግዜ ጣህር ካብ ኮነ፣ ካብቲ ናይ ጣሃራ ናቱ እውን ኣብቲ ማይ እንተ ደኣ ነጢቡ፣ ነቲ ማይ ዝነኽኦ የብሉን ይብሉ ዑለማ። እዚ ካብቲ ውፅእ ዝበለ ካብ ናይ ኣሕናፍ ማለት እዩ። ወኢዛ ካነ ከዛሊክ ፈኢነ ልማእ ላ የፍቅዱ ጡሁርየቱሁ ቢሙጀረዲ ሙማሰቲሂ ለሁ። ማይ ካብቲ ናትካ ትሕጸበሉ ዘለኻ ወይ ውዱእ ትገብረሉ ዘለኻ ናብቲ ውዱእ ትገብረሉ ዘለኻ ማይ ናብኡ ብምንጣቡ ስኒ ነቲ ማይ ዘቕይሮ ነገር የብሉን ማለት እዩ። እዚ ማእ ሙስተዕመል ተባሂሉ ኣብ ናይ ፍቅሂ ኩላ ግዜ ድዛረቡሉ ዑለማ እዩ ማለት እዩ። ኺላፍ ኣለዎ፣ ላኪን እቲ ብመርትዖታት ክትሪኦ እንከለኻ ነቢ ዓለይሂ ሰላቱ ወሰላም ውዱእ እውን ክገብሩ ከለዉ ሰሓባ ካብቲ ውዱእ ናይ ረሱል ተረፍ ዝነበረ ይቀዳደሙሉ ነይሮም። እሞ ማእ ሙስተዕመል እዩ ኢልካ ክትክልክል ኣይትኽእልን ኢኻ ማለት እዩ። ጠይብ፣ ብድሕሪኡ ኣልመስኣለቱ ሳዲሳ ኣሳር ኣልኣደሚይን ወበሂመት ልኣንዓም። ሓደ ሰብ ማይ ድሰተየሉ፣ ሰትየሉ እቲ ማይ፣ ተረፍ እቲ ማይ ድሰተየሉ ኣቐሚጥዎ ኣሎ። ውዱእ ወቕቲ ናይ ሰላት ኣኺሉ ውዱእ ክገብር ደልዩ። ካብቲ ማይ ትሰትየሉ ዝጸናሕካ ተረፍ ብኡ ጌርካ ውዱእ ክትገብር ዶ ትኽእል ኢኻ? ወይ እውን እንስሳ ድብላዕ እንስሳ ማይ ኣዳሊኻዮ ዝነበርካ ማይ ርእዩ ካብኡ ሰትዩ። ሕጂ በዚ ተረፍ እዚ ሲ ውዱእ ክትገብር ትኽእል ዲኻ ንዝብል፣ السؤر هو ما بقي في الإناء بعد شرب الشارب منه። ስኡር ኣልኣደሚ ድብልዎ እንታይ እዩ? ወዲ ሰብ ማይ ሰትዩ ጸኒሑ ድኾነ ከምዚ ጓጉድ ድመስል እውን ዕብይ ዝበለ ሰባት ቅድም ዝጥቀምሉ ዝነበሩ ትሰቲ ተቐምጦ ማለት እዩ። ካብዚ ሰቲኻ ተረፍ ኣቐሚጥካዮ ዘለኻ ብኡ ጌርካ ውዱእ ክትገብር ይፍቀድ ዶ ኣይፍቀድን ንዝብል፣ እዚ ማይ እዚ ስኡር ይብልዎ ማለት እዮም። ስኡር ዝተረፈ ማለት እዩ። እንታይ ይብሉ? فالآدمي طاهر፣ ወዲ ሰብ ጣህር እዩ። وسؤره طاهر፣ እቲ ዝተርፍ ካባኻ ድማ ሰቲኻ ኔርካ ኣቐሚጥካዮ፣ እዚ ተረፍ እዚ ድማ ጣህር እዩ። ኣስለን ምስ ነፍስኻ ወይ ድማ ናብ ኣፍካ ጥራሕ ስለ ዝነኽአ ስኒ ነጃሳ ኮይኑ እዩ ክንብሎ ኣይንኽእልን ኢና። وكذلك الجنب والحائض፣ ወላ እውን ጀናባ ዘለዎ ወላ ሓኢድ፣ ኣብ ሓይዲ ዘላ፣ ኣብ ጽግያት ዘላ ጓል ኣንስተይቲ ማይ ሰትያትሉ ሓደ ነገር፣ ኣብቲ ዝነበሮ መቕድሕ ማይ ሰትያ ኣቐሚጣቶ፣ ሰብ መጺኡ ብኡ ውዱእ ክገብር ይከኣል እዩ ማለት እዩ። በል ዓኢሻ እንታይ ይብላ? أنها كانت تشرب من الإناء وهي حائض። ኣብ ሓይዲ ከላ፣ ኣብ ጽግያት ከላ ማይ ትሰቲ እሞኒ፣ فيأخذه رسول الله صلى الله عليه وسلم፣ እነቢ ድማ ብኡ ንዑ ወሲዶም ድማ ነቲ ንሳ ዝሰተየትሉ ዘቐመጥኦ ስትና ዓኢሻ፣ فيضع فاه على موضع فيها፣ በቲ ንሳ ዝሰተየትሉ ብኡ ገይሮም ይሰትዩ ነይሮም። ኢዘን ወላ ኣብ ጀናባ ሃሉ ወላ እውን ኣብ ጽግያት ትሃሉ ጓል ኣንስተይቲ፣ እቲ ተረፍ ማይ ዝሰተኻሉ ብኡ ጌርካ ውዱእ ተገበርካ፣ እቲ ውዱእካ ብቑዕ እዩ ዝኸውን ማለት እዩ። ነዓም። وقد أجمع العلماء፣ ዑለማእ እውን ኩላቶም ዝተሰማምዑሉ እዩ፣ على طهارة سؤر ما يؤكل لحمه። ድብላዕ ዝኾነ እንስሳ፣ በጊዕ ድዩ ጤል ድዩ፣ ንሱ እውን ምጽእ ኢሉ እንተ ደኣ ካብቲ ማይ ዘለካ እንተ ደኣ ሰትዩሉ ኸይዱ፣ እቲ ማይ ውዱእ ክትገብረሉ ትኽእል ኢኻ ማለት እዩ። أما ما لا يؤكل لحمه كالسباع والحمر وغيرها فالصحيح أن سؤرها፣ እቲ ዘይብላዕ እንስሳ እንተ ደኣ ኮይኑ ግን፣ እቲ ናቱ ካብኡ ካብቲ ማይካ እንተ ደኣ ሰትዩ እንተ ደኣ ኸይዱ፣ እቲ ማይ ትጥቀመሉ ዶ ኣይትጥቀመሉን ዝብል ዑለማ ብዙሕ ምስሓብ ኣለዎም፣ ብዙሕ ግዜ ይፈላለዩሉ እዮም። ኣብ ዘይብላዕ ተኾይኑ እቲ እንስሳ፣ ዝብላዕ ተኾይኑ ጸገም የብሉን ኢሎም። ዘይብላዕ ተኾይኑ ኸ እቲ እንስሳ ይብሉ። ገለ ዑለማ እንተ ደኣ እቲ ማይ ዝኾነ ይኹን ሕብሩ ይኹን ወላ ጣዕሙ እንተ ደኣ ዘይቀይሩ ክትጥቀመሉ ትኽእል ኢኻ ይብሉ ማለት እዮም። أما إذا كان الماء قليلا وتغير بسبب شربه منه فإنه ينجس። ላኪን እቲ ማይ ውሑድ እንተ ደኣ ኮይኑ፣ ካብቲ ውሑድ ድማ እንተ ደኣ ሰትዩሉ፣ እቲ ማይ ብፍላይ እንተ ደኣ ጣዕሙ ወይ ድማ ጨንኡ ወይ ሕብሩ እንተ ደኣ ተቐይሩ፣ እዚ ክትጠሃረሉ፣ ውዱእ ክትገብረሉ ኣይትኽእልን ኢኻ። ነዚ ደሊል ዝኸውን እውን፣ سئل عن الماء وما ينوبه من الدواب والسباع። ኣነቢ ዓለይሂ ሰላቱ ወሰላም ማይ ኣብቲ ማይ ውዱእ ንገብረሉ፣ ካብኡ ንሰትየሉ ወይ ንግልለሉ ስኒ፣ ካብኡ መጺኦም እቶም እንስሳታት ይሰትዩሉ እዮም ምስ በልዎም፣ እንታይ ኢሎም ኣነቢ ዓለይሂ ሰላቱ ወሰላም? إذا كان الماء قلتين لم يحمل الخبث። እንተ ደኣ እቲ ማይ ቁለቴን ኮይኑ፣ ክንዲ ሓሙሽተ ግርባ ዝኸውን ብዝሒ ዘለዎ ማይ ተኾይኑ፣ ነጃሳ ኣይስከምን እዩ ኢሎም። ብማዕና ወላ ተሰተየሉ እቲ ምስታይ ናቱሲ ነቲ ማይ ንኹሉ ከበላሽዎ ኣይክእልን እዩ። وقوله صلى الله عليه وسلم في الهرة፣ ከምኡ እውን ኣነቢ ዓለይሂ ሰላቱ ወሰላም ብዛዕባ ናይ ድሙ ተሓቲቶም፣ ማይ ደዳለኻዮ ውዱእ ክትገብረሉ ኢልካ ካብኡ መጺኣ እንተ ደኣ ሰትያኸ ኢሎም፣ ኢነሃ ለይሰት ቢነጀስ፣ ነጃሳ የብላን ድሙ ኢሎም፣ ኢነሃ ህያ ሚነ ጠዋፊነ ዓለይኩም ወጠዋፋት፣ ንሳ ትመላለስ ስለ ዝኾነት፣ ዝኾነ ብብዙሕ ግዜ እንዳተመላለሰ ናባኻ ዝኣቱ ዘብል እንተ ደኣ ኮይኑ እውን፣ ነዚ እውን ብዙሕ ጥንቃቐ ክትገብረሉ ስለ ዘይትኽእል፣ ክትሕልዎ እውን ስለ ዘይትኽእል፣ እዚ ነጃሳ የብሉን ኢሎም ኣነቢ ዓለይሂ ሰላቱ ወሰላም። ብፍላይ ናይ ድሙ ኢነሃ ለይሰት ቢነጀስ ስለ ዝበሉ፣ ገለ ማይ ዝነበረካ ካብኡ ስለ ዝሰተየትሉስ ውዱእ ኣይከውንን እዩ ክትብል ኣይትኽእልን ኢኻ። ኣኑ ነቢ ዓለይሂ ሰላቱ ወሰላም ኢነሃ ለይሰት ቢነጀስ ኢሎም። ኢዘን ናይ ነጃሳ ግን ከልቢ እንተ ደኣ ሰትዩሉ ግን ክትጥቀመሉ ኣይትኽእልን ኢኻ። ኢዘን እዚ እቲ ኣልማእ ስኡር ዝበሃል ተረፍ ማለት እዩ። እንሻኣላህ ካሊእ ትሕዝቶ እውን ኣብ ካሊእ ግዜ ክሳብ ንራኸብ ነስተውዲዕኩም ላህ ወሰለ ላሁ ወሰለመ ዓላ ነቢይና ሙሓመድ።